እዩ ህፃናት እዚ እንተልናዮም ወይ ድማ ህፃናት ከምዚ ዓይነት ሕቶ ከልዕሉልና ከለው ብኸመይ ክንምልሰሎም ኣለና ዝብል ብዙሓት ወለዲ ዘልዕልዎ ሕቶ እዩ ሎሚ ድማ ብኣብዝሓ ወለዲ ዝለዓሉ ካብ ማሕበረሰብ ንዕዘቦም 6 ነጥብታት ንህፃናት ዘይበሃሉ ወይ ድማ ብኸመይ መልክዕ ክንዛረቦም ይግባእ ዝብል መብራህርሂ ክበኩም እየ ተኸታተሉኒ። ናይ መጀመርያ ገይረ ኣቕሪበዮ ዘለኹ ብኽያት ኣቋርፅ ዝብል እዩ። ህፃናት ኣብ ዝበኺሉ ግዜ ብኽያት ኣቋርፅ ምባል ወይ ድማ ንኸቋርፁ ምፍርራሕ ምውቃዕ እዚ ግጉይ ዝኾነ ኣካይዳ እዩ። ብኽያት ናይ ባዕሉ ዝኾኑ ጥቕምታት ኣለዎ። ንዓበይቲ እውን ህፃናት እውን ሓዊሱ ዝህቦም ጥቕምታት ኣለዎ። ሓደ ስምዒትካ መግለፂ ሜላ እውን ስለ ዝኾነ ብኽያት ኣብ ዝበኺሉ ግዜ ካብ ኣእምሮ ዝምንጨው ሆርሞናት ኣለዉ ከም ኦክሲቶሲን ኢንዶርፊን ዝበሉ እዞም ሆርሞናት እዚኦም ድማ ናይ ስነ ኣእምራዊ ምርግጋዕ ንክፍጠር ይገብሩ እዮም። ካብዚ ብተወሳኺ ድማ ኣካላዊ ቃንዛ ወይ ፊዚካል ፔይን እውን ንክቕንስ ብምግባር ካብቲ ዝነበረና ሕማቕ ስምዒት ንኽንረጋጋዕ ዝሕግዝ ስለ ዝኾነ ስምዒትና ንምግላፅ እንጥቀመሉ ሓደ ሜላ እዩ። ህፃናት ኣብ ዝበኺሉ ግዜ ከምዚ ኢልና ሃንደበት ብኽያት ኣቋርፃ ኣብ ክንዲ ምባል ወይ ድማ ንኸቋርፁ ኣብ ክንዲ ምፍርራሕ እቲ ምኽንያቶም ክንገልፀሎም ኣብ ክንዲ ምባል ምኽንያቶም ከረድኡና ክንገብር ኣለና። ንምንታይ ከም ዝበኽዩ ዘለዉ ምኽንያቶም ክንሰምዖም ኣለና። እቲ ምኽንያት ብጣዕሚ መእመኒ እንተኾይኑ ድማ ንዕኡ ክነስተኻኽለሎም ክነማልአሎም ዝግበአና ነገር እውን ክነማልእ ይግባእ። ሓድሓደ ግዜ ምኽንያታዊ ዘይኮነ ካብ ህልኽ ዝተልዓለ ብኽያት እንተኾይኑ ድማ ግጉይ ከም ዝኾነ እውን ክንረድኦም ይግበአና። ብኸምዚ መልክዕ ማለት ብኽያት ኣቋርፅ እንዳተባህለ እንዳተገደደ ብኽያት ከቋርፅ ብመውቃዕቲ ክኸውን ይኽእል። ብኻሊእ ሜላ እውን ብኽያት ንኸቋርፅ እናተገደደ ዝዓበየ ህፃን እንተኾይኑ ምስ ዓበየ እውን ስምዒቱ ኣብ ምግላፅ ዝፅገም ካብ መሓዙቱ ዝተገለለ ኮይኑ እዩ ዝዓቢ። ስለዚ ኣብ ከክንዲ ብኽያት ኣቋርፅ ኢልካ ምፍርራሕ ምውቃዕ ብኻሊእ ሜላ ምኽንያቱ ብምርዳእ ሓልዮት ብምርኣይ ክንኣልዮ ይግባእ። ብኻልኣይ ደረጃ ንሪኦ ድማ ስሱዕ ወይ ድማ ኣይትሰስዕ ዝብል ቃል እዩ። ህፃናት መፃወቲ ክኸውን ይኽእል መግቢ ኣብ ዝበልዕሉ ንበይኖም ኣብ ዝፃወትሉ ኣይትሰስዕ ወይ ድማ ስሱዕ ዝብል ቃል ንጥቀም ኢና። ግጉይ ዝገብሮ ነገር እንታይ እዩ? ህፃናት ናይ ባዕለይ ዝብልዎ ነገር ኣይህልዎም። ንባዕሎም መፃወቲ ተባሂሉ ዝተገዝአሎም ነገር ኣብ ዝፃወትሉ ግዜ ኣታ ስሱዕ ንበይንኻ ትፃወት ኣለኻ ንብሎም እንተደኣ ኮይንና ናይ ሓባር ዝበሃል ኩሉ ነገር ዝሓዝዎ ነገር ናይ ሓባር ከም ዝኾነ ገይሮም እዮም ዝርድኡ። ናይ ዋንነት ትርጉም እውን ኣይርድኦምን። ስለዚ ኣብ ከክንዲ እዚ እዞም ኣዕርኽትኻ ሓቢሮም ምሳኻ ዶ ይፃወቱ ዝብል ሕቶ ክነልዕለሎም ንኽእል ኢና። ብሕቶ መልክዕ ክነልዕለሎም ከለና ዝርድእዎ ነገር ሓደ እቲ ዋንነት ስምዒት ናይ ባዕሎም ዝኾነ ነገር ንኻልኦት ንኸካፍሉ ኢና ንሓቶም ዘለና። በዚ መልክዕ ድማ ካልኦት ሰባት ምስኦም ክፃወቱ ንገብር ኣለና ብናቶም ሰናይ ፍቓድ ዝተመርኮዘ ማለት እዩ። ሓቢርካ ምፅዋት ፅቡቕ ምዃኑ ክነረድኦም ክንክእል ኣለና። ካብዚ ወፃኢ ብዘይናቶም ፍቓድ እንድሕር ደኣ ሓቢሮም ምስ ካልኦት ክፃወቱ ነገድዶም ኮይንና እቲ ናይ ዋንነት ዝበሃል ስምዒት እውን ኣይህልዎን ዝኾነ ናይ ባህሪ ምስ ካልኦት ዘይምስምዕማዕ ከማዕብሉ ስለ ዝኽእሉ ብከምዚ መልክዕ ክንኣልዮ ይግባእ። ብሳልሳይ ደረጃ ድማ እዚ መን ኣምሂሩካ ዝብል ቃል እዚ እንጥቀመሉ መብዛሕትኡ ግዜ ብፍላይ ዝኾነ ሕማቕ ነገር ክሰርሑ ከለው እዚ መን ኣምሂሩካ ዝብል ቃል ንጥቀም ኢና። እዚ ቃል እዚ ፀገም ዘለዎ ክንጥቀመሉ ዘይግባእ ቃል እዩ። ምክንያቱ ባዕሎም ይግበርዎ ካሊእ ሰብ ኣምሂርዎም ይግበርዎ ብዘየገድስ ንኩሉ ነገር መን ኣምሂሩካ ክንብሎም ከለና ሓላፍነት ከይወስዱ ኢና ንገብሮም ዘለና። ስለዚ እቶም ህፃናት እውን ካብዚ ተበጊሶም ዝኾነ ይኹን ነገር ኣብ ዝገብርሉ ግዜ እዚ መን ኣምሂሩካ ንምንታይ ከምዚ ትገብር ኣለኻ ክንብሎም ከለና ንኻሊእ ሰብ ንጎረቤት ንቤተሰብ ንሱ እዩ ከምዚ ኢሉኒ ዋላ ዘይኮነ እውን እንዳሃለወ ንክሕሱ ነበረታትዖም ከም ዘለና ክንርዳእ ኣለና። ስለዚ ጌጋ ዝኾነ ነገር ኣብ ዝፍፅምሉ ግዜ መን ኣምሂሩካ ኣብ ክንዲ ምባል እቲ ዝገብርዎ ዘለዉ ነገር ጌጋ ከም ዝኾነ ክነረድኦም ጌጋ ምዃኑ ተረዲኦም ድማ ከተግብርዎ ከም ዘይብሎም ክንገብር ይግባእ። ራብዓይ ድማ ምስ ካልኦት ምውድዳር ዝብል እዩ። ህፃናት መብዛሕትኦም ወለዲ መዕበይቲ ምስ ካልኦት ከወዳድርዎም ንዕዘብ ኢና። ምስ ኣብ ክፍሊ ቀዳማይ ምስ ዝወፅእ ወይ ድማ ኣብ ፀወታ ክዕሶ ፅቡቕ ብሉፅ ዝኾነ ቆልዓ ብምፅራሕ ከምኡ ዘይትኸውን ብምባል ክነጨናንቖም ይረአ እዩ።
እዚ ጉጉይ ዝገብሮ ነገር እንታይ እዩ ህፃናት ሓደ ናይ ባዕሎም ዝኾነ ፍሉይ ተኽእሎታት ኣለዎም ምናልባት ኣብ ክፍሊ ቀዳማይ ዘይወፁ ኮይኖም ብኻሊእ ሜላ ኣብ ቅርፃ ቅርፂ ኣብ ስእሊ ክኸውን ይኽእል ናይ ባዕሎም ኣብ ሙዚቃ ክኸውን ይኽእል ፍሉይ ልምድታት ክህልዎም ይኽእል እቶም ልምድታት ንሕና ዘይስተውዓልናዮም ብኻሊእ ነገር ምስ ካልኦት ቆልዑ ክነወዳድሮም ንህሉ ንኸውን ስለዚ እቲ ናይ ባዕሎም ዝኾነ ተኽእሎ ኣውፂኦም ንክጥቀምሉ ክነበረታትዖም ክንክእል ኣለና እዚ ክብል ከለኹ ኣብ ክፍሊ ምስ ናፎም እውን ፅቡቕ ነገር ኣይኮነን ግን ክንነግሮም ዘለና ምስ ካልኦት ምስ ቀዳማይ ካልኣይ ምስ ዝወፁ ብምውድዳር ዘይኮነ ኣብ ክፍሊ ብሉፅ ደረጃ መሓዝ ፅቡቕ ከም ዝኾነ ክነረድኦም ክንክእል ኣለና ፅቡቕ ተፃዋታይ ኩዕሶ ምዃን ናይ ባዕሉ ጥቕምታት ከም ዘለዎ እውን ክነረድኦም ክንክእል ኣለና ስለዚ ህፃናት ነናይ ባዕሎም ዝኾነ ፍሉይ ተኽእሎ ዘለዎም ከም ዘለዎም ዝፍለጥ እዩ እቲ ሓደ ምስቲ ካሊእ ኣብ ነወዳድረሉ ኣብ ሞራሎም ፅዕንቶ ንፈጥረሎም ኢና ካብ ካልኦት እውን ንሶም ትሑታት ከም ዝኾኑ ገይሮም ስለ ዝቐርፅዎ ኣብ ዕብየቶም ኣብ ስነ ኣእምሮኦም ኣብ ንቕሓተ ህሊና ኣብ ትምህርቲ ዝህልዎም ፐርፎርማንስ እውን ክፀልዎ ይኽእል እዩ ስለዚ እቲ ፅቡቕ ነገር ንሶም እውን ከተግብርዎ ከም ዝኽእሉ ንፉዓት ክኾኑ ከም ዝኽእሉ ትምህርቲ እንድሕር ዳኣ በርቲዖም ኣፅኒዖም ንፉዓት ክኾኑ ከም ዝኽእሉ ትምህርቲ እንተተኸታቲሎም ብኣግባብ ገዛዕዮም ተሰሪሖም ንፉዓት ክኾኑ ከም ዝኽእሉ ክንነግሮም ክንክእል ኣለና እምበር ከም ወዲ ገለ ጎበዝ ክትከውን ኣለካ ጥራሕ ዝብል ቃል ንዕኦም ጠቓሚ ኣይኸውንን ንምጉባዝ ዘድልይዎም ነገራት ምምላእ ንዕኦም ምሕጋዝ ንሱ ድማ ከም ካሊእ ቆልዓ ክገብርዎ ከም ዝኽእሉ ክነረድኦም ይግባእ ካሊእ ጉጉይ ዝኾነ ባህላ ድማ ኣብ ገዛ ይራኽበና ዝብል እዩ መብዛሕትኡ ግዜ ወለዲ ህፃናት ሒዝናዮም ክዘናግዑ ሒዝናዮም ኣብ ንወፅእ ግዜ ናብ ጎረቤት ናብ ዕድመ ኣብ ንኸደሉ ግዜ ወይ ድማ ሰብ እኩብ ኣብ ዘለዎ ግዜ ክርብሹ ከለዉ ዘይተደለየ ነገራት ክገብሩ ከለዉ ኣብ ገዛ ይራኽበና ኣብ ገዛ ክቐፅዐካ እየ ዝብሉ ቃላት ንጥቀም ኢና እዚኦም ጉጉያት እዮም ካብ መጀመሪኡ ህፃናት ኣብ እኩብ ሰብ ዝገብርዎ ነገር ካብ ገዛ ሒዞምዎ ዝመፁ ስለ ዝኾነ ኩሉ ግዜ ክግበሩ ዘለዎምን ዘይብሎምን ነገራት ክነምህሮም ክንክእል ኣለና ካብዚ ተበጊስና ድማ በቢግዜኡ እናስተኻኸልናዮም እንተመፂና ኣብ እኩብ ሰብ ኣብ ዝኾኑሉ ግዜ እውን እዞም ተግባራት እዚኦም ክፍፅሙ ኣይረኣዩን ኣብ ገዛ ዝገብርዎ ዝነበሩ ነገራት ኣብ ደገ ምግባሮም ግን ናትና ናይ ወለዲ ወይ ናይ መዕበይቲ ኣስተዋፅኦ ከም ዘለዎ ተገንዚብና ክነረድኦም ይግባእ ምክንያቱ ዕብየት ህፃናት በቢግዜኡ ምስትኽኻል ዝጠልብ ሕድሕድ ዝገበርዎ ነገራት ምክንያታዊ ዘይኮነ እንድሕር ደኣ ኮይኑ ክነስተኻኽሎም ክንፅዕር ይግበአና እንተዘይኮይኑ ኣብ ገዛ ይራኸበና ክንብሎም ከለና ኣብ ገዛ ወሲድና ንዖም ክንጎድኦም ከም ንኽእል ንዖም ከም ዘይንፈትዎም ስለ ዝቐርፅዎ ናብ ገዛ ምኻድ ዝፀልኡሉ ኣብ ደገ ምፅናሕ ዝመርፅሉ ኩነታት እውን እናተፈጠረ እዩ ዝኸይድ እዚ ድማ እቶም ህፃናት ካሊእ ዘይተደለየ ሓደጋ ካሊእ ዘይተደለየ ናይ ጥዕና ፀገም ክፈጥረሎም ስለ ዝኽእል ከምዚ ዓይነት ቃላት ኣብ ክንዲ ምጥቃም ዋላ ኣብ እኩብ ሰብ እውን እንተኾነ ሕማቕ ነገር ክሰርሑ ከለዉ ቀስ ኣቢልና ስሒብና እቲ ነገር ሕማቕ ከም ዝኾነ ክነረድኦም ክንክእል ኣለና መጨረሻ ኣምፅያ ዘለኹ ናይ ቆልዓ ግበር ትብል ግጊቲ ኣባሃህላ እያ ህፃናት ከከም ኣተዓባብያኦም ከከም ኣብቲ ከባቢ ዘሎ ማሕበረሰብ መዓልታዊ ዝርእይዎ ነገራት ኣብ ቴሌቭዥን ክኸውን ይኽእል ኣብ ከባቢኦም ዝርእይዎ ነገራት መሰረት ገይሮም ንዓና ዘልዕሉልና ሕቶታት ሓድሓደ ግዜ ካብኣቶም ዘይንፅበዮ ወይ ድማ ኣዝዮም ዘሰንብዱ ነገራት እውን ከበድቲ ነገራት እውን ክኾኑ ይኽእሉ እዮም እዞም ነገራት ኣብ ዘልዕሉሉ ግዜ እዚ ናይ ዓበይቲ እዩ ናይ ቆልዓ ግበር ዝብል መልሲ ንህቦምና እዚ ጉጉይ እዩ ኣብ ከክንዲ እዚ ንዕድሚኦም ብዝምጥን መልክዕ መልሲ ክነቕርበሎም ክንክእል ኣለና እንድሕር ደኣ እቲ ዝሓትዎ ዘለዉ ንዕድሚኦም ኣይምጥንን ወይ ድማ ኣዝዩ ዘሰንብድ ኮይኑ ወይ ድማ ክንምልሶ ዘይንደሊ ነገር እንተኾይኑ ድማ ንዕኦም ኣገዳሲ ከም ዘይኮነ ክነረድኦም ክንክእል ኣለና እንተዘይኮይኑ ናይ ቆልዓ ግበር ኢልና ንሓልፎ እንድሕር ኮይንና እቲ ነገር ንሱ ክፈልጥዎ ከም ዘለዎም ካብ ካልኦት ሰባት እውን ሓቲቶም ክረኽብዎ ከም ዝግባእ ስለ ዝሓስቡ ንጎረቤት ንቤተሰብ ብምጥያቕ መልሲ ካብ ምርካብ ዓዲ ኣይውዕሉን ስለዚ ኣብ ከክንዲ እዚ ወለዲ ብጥንቃቐ ንህፃናት ንዕድሚኦም ብዝምጥን መልክዕ ናይ ምርዳእ ተኽእሎ ክህልወና ኣለዎ ካብዚ ሓሊፉ ኣዝዩ ኣፀያፊ ዝኾነ ነገር ወይ መሰንበዲ ዝኾነ ነገር ኮይኑ እንተረኺብናዮ ድማ ጌጋ ከም ዝኾነ ሕዚ ንሱ ምፍላጥ ኣድላይ ከም ዘይኮነ ብኻሊእ ሜላ ኣቢልና ክንነግሮም ይግበአና እንተዘይኮይኑ እዚ ናይ ቆልዓ ኣይኮነን ወይ ድማ ናይ ቆልዓ ግበር ዝብል ቃል ግን ጉጉይ ከም ዝኾነ ንዘይተደለየ ናይ ባህሪ ፀገማት እውን ክፈጥረሎም ስለ ዝኽእል
ከምኡ ካብ ምባል ክንቁጠብ ይግባእ። ኣብዚ ንምጥቕላል ዝኣክል እዞም ዝገለጽናዮም ነገራት ወለድን ህፃናት ብኸመይ መልክዕና ነገርኩምዎም ከም ዝነበርኩም ክተብራህርሁለይ ይደሊ። ካብዚ ብተወሳኺ ድማ ምናልባት ኣብዚ ዘይገለጽናዮም ግን ድማ ወለዲ ንህፃናት ይበሃሉ ዶ ይኾኑ ኢልኩም ትሓስብዎም ነገራት ተሃልዮም ብኮመንት መልክዕ ክጽሕፉለይ ትኽእሉ ኢኹም። ይቐኒየለይ።